ሰላም ሰላም። እቶም ዘይትፈልጡኒ ራሄል እበሃል። ሰላም ራሄላ። ራሄላ። ረቡዕ ረቡዕ ናይ IT ስኪልስ ማለት እዩ፣ ትሬኒንግ ዝህብ ወይ ኮርስ ዝህብ። ጳውሎስ ኣኮ ገለገለ ጠቒሱ ነይሩ። ግን እንታይ እዩ? ክልተ ዝተፈላለየ ኮርስ ኢና ንህብ ማለት እዩ። እዚ ናይ ቤዚክ IT ትሬኒንግ ኮይኑ ብክልተ መንገዲ እዩ ጀሚሩ ማለት እዩ። ኣብቲ መጀመርያ ናይ ቢግነርስ ኤንድ ኢንተርሜዲየት ኢሉ ዝተፈላለየ ጀሚሩ ነይሩ። ሶ ሳይመን ሓውና ምሳይ ይምህር ነይሩ ማለት እዩ። ደሓር ግን ካብ ማርች 2021 እዩ ጀሚሩ እቲ ትሬኒንግ። ግን ካብ ኤፕሪል፣ ካብ መስከረም ንንየው እዩ ሳምሶም ታሽሙ ገይሩ። ግን ካብ ኤፕሪል እያ እታ ክልቲኤን ኮምባይን ኮይነን ማለት እዩ። ሽዑ እቲ ቢግነርስ፣ ኢንተርሜዲየት ምባል ተሪፉ IT ስኪልስ፣ IT ኢሴንሻል ስኪልስ ኢልናዮ ማለት እዩ። እቶም ተምሃሮና ከዓኒ መን ዓንተወይ ጥቕስ ኣቢልዋ ነይሩ፣ ፍጹማ ድዩ ዋላ ብርሂን፣ ካብ ኩሉ ዓለም እዮም ዳርጋ ዝሳተፉ ክንብል ንኽእል ኢና። እቲ ዙም ብምዃኑ፣ ምኽንያቱ እዚ ትሬኒንግ ድሕሪ ኮቪድ እዩ ተጀሚሩ። ሶ ኣብቲ ዙም ምስ ኣተወ ፍናን እዩ ማለት እዩ። ስለዚ ካብ ኩሉ ዓለም እዮም ዝሳተፉ፣ ካብ እስራኤል፣ ኣሜሪካ፣ ኤውሮጳ፣ ካብ ሱዳን ኣለውና ማለት እዩ። እቲ ናይቶም ተምሃሮ ቁፅሪ ከዓ ካብ 50፣ ልዕሊ 50 ይምዝገቡ፣ ግን ድሓር እቶም ሬጉላር ኣቴንድ ዝገብሩ ግን ካብ 20 ክሳብ 25 ኣቢሎም ይኾኑ ማለት እዩ። እንታይ ኢና ንኽተል ከዓ እቲ ናይ ICDL ዝበሃል ወይ ከዓ ኢንተርናሽናል ኮምፒውተር ድራይቪንግ ላይሰንስ ዝብል፣ ECDL ዝበሃል ነይሩ፣ ዩሮፒያን ኮምፒውተር ድራይቪንግ ላይሰንስ፣ ሕጂ ግን ኢንተርናሽናል ገይሮሞ ማለት እዩ። ንዑ ኢና ነቲ ካሪክለም ንኽተል። ከምዚ ትርእይዎ ቢግነርስ፣ ኢንተርሜዲየት፣ ኣድቫንስ ዝብል ኣለዎ። ሕጂ ንሕና እተን ናይ ቢግነርስን ናይ ኢንተርሜዲየትን ኮምባይን ጌርና ኢና ብሓደ ንኽተል ማለት እዩ። ንመን እዩ ከዚ ትምህርቲ ዝወሃብ እንድሕር ኢልና ከዓኒ፣ ነቲ ቤዚክ ናይ ኮምፒውተር ሃርድዌር፣ ሶፍትዌር ወይ ድማ ከዓኒ ብዙሕ ሌላ ምስ ኮምፒውተር ዘይብሉ፣ ንዓኣቶም ኢና ንህቦ እቲ ትምህርቲ ማለት እዩ። ስለዚ ከምዚ ትርእይዎ ኩሉ ነገር ሕጂ ኦንላይን ኮይኑ ስለ ዘሎ ንዕኡ ክንናላለ ንህዝብና ኢልና ኢና ጀሚርናዮ ማለት እዩ። እቲ ትምህርቲ ከዓ ኦፕሬቲንግ ሲስተም ናይ ዊንዶው 10 ኢና፣ ኣብኡ ኢና ንምህሮ ማለት ወይ ከምኡ ንሓትት ነቶም ተምሃሮ ክህልዎም ምሳና መታን ማዕረ ማዕሬና ክኸዱ እቲ ትምህርቲ ክንህብ ከለና። እንታይ እንታይ ከዓኒ ንጥቀም ከዓ ናይ ጉግል ዶክስ ከዓ ንጥቀም፣ ነቲ ዶኪመንት፣ ስፕሬድሺት ወይ ከዓ ስላይድስ ክንምህር፣ ኢንተርነት እውን ከመይ ገይሮም እዮም ካብ ኢንተርነት ኢንፎርሜሽን ክረኽቡ ዝኽእሉ፣ እሱታት ንምህር ማለት እዩ። ስለዚ ካብቲ ናይቲ ICDL ንወስዶ ቶፒካት እንታይ እዩ እንተኢልና፣ ነቲ ናይቲ ኮምፒውተር ሃርድዌር ኮምፖነንትስ ንምህር፣ ከም ኢንፑት፣ ኣውትፑት፣ ማውስ፣ ኪቦርድ ከዓ ማለት እዩ። ወይ ከዓ እቲ ሶፍትዌር ከዓ ከም በዓል ኦንላይን ሶፍትዌር ኣሎ፣ ወይ ድማ ከዓ እቲ ኣብ ኮምፒውተርና ንፅዕኖ ሶፍትዌር ንጥቀመሉ ከዓ ኣሎ ማለት እዩ። ከምቲ ዓንተወይ ዝበልክዎ እቲ ኦፕሬቲንግ ሲስተም ዊንዶው 10 ኢና ንጥቀም። ናይ ኦንላይን ሰርቪስ ከዓ ከመይ ጌርና ሆቴል ቡክ ንገብር፣ ኣየር ቲኬት ከመይ ጌርና ቡክ ንገብር፣ ወይ ዝተፈላለየ ናይ ኣብ ኦንላይን ንጥቀመሉ ነገራት ከመይ ጌርና ኢና ንሰርሖ። እቲኦም ጉግል ዶክስ ከዓ ልክዕ ከም ማይክሮሶፍት ኦፊስ ኮይኖም ግን ኣብ ኦንላይን ንጥቀመሎም ማለት እዩ። ዶክስ ከም ወርድ ዶኪመንት ኮይኑ፣ ስፕሬድሺት እቲ ኤክሰል፣ ስላይድስ ከዓ ከም ፓወርፖይንት ማለት እዩ። ሕጂ ዝጥቀመሉ ዘለኹ ኣነ ስላይድስ እዩ፣ ሶ ከም ፓወርፖይንት ንፕረዘንቴሽን ንጥቀም። ካልእ እውን ኣብቲ ኣድቫንስ ወይ ኣብቲ ኢንተርሜዲየት ክኸይድ ከሎ ከዓ ከመይ ጌርና ኢና ኦንላይን ሴኪሪቲ ወይ ከዓ እቲ ናታ ዳታ ፕሮቴክሽን፣ ሪሞት ኣክሰስ ከመይ ንገብር ዝብላ ኣርእስታት ከዓ ኣርእስቶም ሓበር ንገብር። ብምንታይ እዩ ዝወሃብ እቲ ትምህርቲ ከዓ? ናይ 2 ሰዓት እዩ ዝወሃብ ኣብ ሰሙን ሓንሳእ ኮይና ረቡዕ ረቡዕ ካብ ሰዓት 7 ክሳብ ሰዓት 9 እዩ ማለት እዩ። እቲ 1 ሰዓት ናይ ትምህርቲ ንገብሮ፣ እቲ ዝተረፈ 1 ሰዓት ምናልባት ኤክሰርሳይዝ ፕራክቲስ ጀሚርና ነርና እቲ መጀመርታ፣ ግን ቁሩብ ተሳትፎ ናይ ተምሃሮ ክስታይ ስለ ዝኸውን፣ 20 15 ደቂቃ እየ ዝገድፍ ማለት እዩ። ኣነ ምናልባት ጳውሎሶም ግን ኢንካሬጅ ገብሮም ክኾኑ እሞ ንሳቶም ክኾኑ ሓድሽ ኮምፒውተር ክፍትኑ፣ ግን ኣብ ዝመፅእ ከዓ እቲ 1 ሰዓት ኤክሰርሳይዝ ክንገድፎ ኢና ማለት እዩ። እቲ ንምህረሉ ከዓ ብእንግሊዝኛ እዩ፣ ምክንያቱ እቲ ቋንቋ ናይቲ ኮምፒውተር ግድደካ ስለ ዝኾነ፣ ግን ትግርኛ ወሲኽና ከዓ ነረድእ ማለት እዩ። ከምቲ ዝበልናዮ ብዙም እቲ ትምህርቲ ኮምፒውተር ወይ ላፕቶፕ ክጥቀሙ ተባብዕ ተምሃሮ ኮም ወይ ድማ ከዓ ናይ ጂሜይል ኣካውንት ከዓ ክህልዎም ከዓ፣ ምክንያቱ ጉግል ዶክስ ኣክሰስ ክገብርዎ ኮይኖም ናይ ጂሜይል ኣካውንት ስለ ዘድልዮም። ስለዚ እቲ ዕላማ ናይዚ ትምህርቲ እንታይ እዩ? ነቲ ናይቲ ኤርትራዊ ኮሚኒቲ ከመይ ጌርና ኢና ካብ ፍናን ናብ ፍናን ነሰጋግሮ ወይ ድማ ከዓ ነቲ ናይ ቴክኖሎጂ ከዓ ዓሙቕ ኣፍልጦ ዝህልዎ እያ ትመስል። እቶም ዘለኩም ከዓ ሰላም ሰላም ሰላም፣ ኣብ መላእ ዓለም ትርከቡ ዘለኹም ኣባላት ፍናን። ሰላም ኣስገዶም። የመስግነኩም። ቅድሚ ኩሉን ልዕሊ ኩሉን እግዚኣብሔር ዝተመስገነ ይኹን። ምሳኹም ብሉፃት ኣሕዋት ምርኻብና ናይ ብሓቂ ኣዝዩ ደስ ዘብል ኮሚኒቲ ቢልድ ኮይኑ ድሮ ተሃኒፁስ ኣብ ማቹር ደረጃ ብምብፅሑ ብጣዕሚ ይሕጎስ። ኩልኻትኩም ከዓ ፕሮፌሰራት፣ ዶክተራት፣ ኩልኻትኩም ኣባላት ናይዚ ትሬነርስ መምሃራንና ብምሉእኹም፣ ግዜኹም ህይወት፣ ግዜ ማለት ህይወት እዩ። ህይወትኩም፣ ናይ ስድራኹም፣ ናይ ግዜኹም ኩሉ ትህቡና ተወፊልና ዘለኹም፣ ፍሉይ ማለት እቶም መምሃራንና ቀንዲ፣ ኣነ ኣብ ሰለስተ ኮርስ ዝያዳ ይነጥፍ። ኣብቲ ናይ IT ኢንጂነሪንግ ናይ ፕሮፌሰር ጳውሎስ፣ ከምኡውን IT ኢንሸሻል ናይ መምህርና ራሄል፣ ሓደ ሓደ ግዜ ስሕት ኢለ እውን ናይ ዶክተር ስቲፋኖስ ይከታተል እየ። ብጣዕሚ ዝምስጠካ ክሳብ ክንድዚ ነቲ ተሪፉ ዘሎ ኣሕዋትኩም ኣብዚ ዘበን ዘለናዮ ግዜ ክንዓቢ ከምቲ ንስኹም ኣብ ግዜኹም ዘይረኸብኩሞ ንሕና ግን ኣብዚ ግዜ እዚ ክንረኽቦ ምብቃዕና ብጣዕሚ ብልቢ የመስግን። ፍሉይ ዝስምዓኒ ከዓ እዚ ኮሚኒቲ ከምዚ ኢሉ ክዓቢ ምኽኣሉ ብጣዕሚ ሓጎስ ዝስምዓኒ። ኣብ ናይ ፕሮፌሰር ጳውሎስ ዝያዳ ሓውና ተስፋ ጋብር ገሊፅዎ፣ ኣብኡ ኩሉ ግዜ ከም MC ኮይኖም እውን ዘገልግሉና ዶክተር ፍጹም፣ ዶክተር ብርሃነ ብጣዕሚ ኣብ ደረጃና ወሪድኩም ኩልኻትኩም መምሃራን ዘለኩም ብቕዓት ዘለኩም ሓይሊ ኣባና ደረጃና ወሪድኩም ኣነ መግለፂ የብለይን ማለት እዩ። ስለዚ ንሽመይ ንምልላይ ኣስገዶም ተስፋ ስላሴ ይበሃል፣ ካብ ካርቱም ሱዳን ኢና። እዚ ናይ ዙም መደብ ምምፅኡ በቲ ሓደ ወገን ኮቪድ-19 ሃስያን ነይርዎ፣ በቲ ሓደ ወገን ከዓ ፅቡቕ ጎኒ ነይርዎ ማለት እዩ። ስለዚ ንሰናይና ኮይኑ ማለት እዩ፣ ንሕና ምሳኹም ክንፅንበር ኣኽኢልና ማለት እዩ። ስለዚ ዙም ኮንፈረንስ ምፍጣሩ ሲ እዚ ዕድል እዚ ክንረኽቦ ክኢልና ማለት እዩ። ስለዚ ብጣዕሚ ነመስግነኩም፣ ከምዚ ኢሉ ከስፋሕፍሕ ብምኽኣሉ እውን ሓደ ሰናይ ነገር እዩ ማለት እዩ። ኣብታ ዝተዋህበትኒ ቶፒክ ኣብ ናይ ራሄል መምህር ራሄል ኣዝያ ትሕቲ ምቕልልቲ፣ ኣብ ደረጃና ወሪዳ ከዓ ነቲ ዘለዋ ፍልጠት ክተካፍለና እያ ትፅዕር። ብጣዕሚ ደስ ተብል መምህር። ኣብቲ ዝተምሃርናዮ ቅድሚ ሕጂ ቁሩብ ብዛዕባ ኮምፒውተር IT፣ ኣብዚ ዘለናዮ ዘበን ሲ ብዘይ ኢንተርነት ብዘይ ኮምፒውተር ኣብ ዘይ ክትገብረሉ ኣብ ዘይትኽእለሉ ደረጃ በፂሕናሉ ኣብ ዘለና ግዜ እቲ ሲዝን ተረዲኣ፣ ኣንደርስታንድ ዘ ሲዝን፣ እቲ ሲዝን እቲ ወቕቲ ተረዲኣ፣ ከመይ ጌርና ኢንተርነት ክንጥቀም ከም ዘለና፣ ከመይ ጌርና ኢሜይል ክንገብር ከም ዘለና፣ ከመይ ጌርና ዝመፀና ኢሜይልስ ክንጥቀመሎም ከም ንኽእል ኣብኡ ፀቒጣ ትምህረና ነይራ። ኣብ ማይክሮሶፍት ኦፊስ ምስ ጉግል ዶክ ዘሎ ሪሌሽንሽፕ ዝምድናታት ተርእየና ነይራ። ብሉፅ ናይ ዶክ ዘለዎ ብሉፅነት ከዓ ንርኢ ነርና። ብፍላይ ዶክሲ ንመጀመርታ ግዜ ኣነ ርእየዮም። እቲ ማይክሮሶፍት ኦፊስ ኣፕሊኬሽን ኣውሪድካ ፅዒንካ ኣፕዴት ክትገብሮ ኣለካ ቀፃሊ፣ በብወቅቱ 16 እንዳበልና ሕጂ ብደረጃ 16 የጥቀም ኣነ። ስለዚ ከምኡ እንዳበለ እናዓበየ ኣብዚ ግን ኢንተርነት ዋይዝ ኮይኑ እቲ ትረኽቦ ነገር ከዓ ብዙሕ ዕድላ ዘለዎ፣ ብዙሕ ተምፕሌትስ ዘለዎ፣ ብዙሕ ከዓ ዳይሬክትሊ ኣብ ሓደ ሓደ ግዜ ኣብቲ ናይ ማይክሮሶፍት ኦፊስ ክንጥቀም ከለና ሲ ሴቭ ተዘይጌርካዮ ብዙሕ ከም ገለ ላይት እንድሕር ከይድካ ከምዚ ንፈልጦ ዘለናዮ ቦታ ብዙሕ ኢኻ ትኸስር ኣብ ትሰርሓሉ ግዜ። ኣብዚ ግን ዳይሬክትሊ ሴቭ ይገብር ብምዃኑ ብሉፅ ነገር ናይ ዶክ ርኢና ማለት እዩ። ስለዚ ኣብኡ ዝወሰድናዮ ዶክ ሺትስ ስላይድስ እዚኦም ምስቲ ክንረኣዮም ከለና ሲሚላሪቲ ኣለዎም፣ ገለ ከዓ ፍልልይ ናቱ ከዓ ከም ዝረኣና ማለት እዩ። ስለዚ ኣብኡ እውን ኤክሰርሳይዝ ሂባትና ኣብቲ ዝነበረ ግዜ ፕራክቲካል ከዓ ክንፍትኖ ክኢልና። ዝያዳ ሓጋዚ ንዓይ ብጣዕሚ የመስግና። እቲ ተወፋይነቶም፣ እቲ ተወፋይነት ናይ ራሄል ብፍሉይ ዝገልፆ ትሕትናኣን ምቕሉልነታን ማለት እዩ። ናይ ብሓቂ ከምዚኦም ኣሕዋት ምህላውና፣ ከምዚኦም ኣሕዋት ምህላውኩም ኩልኻትኩም ኣባላት ፍናን ከዓ ብልቢ የመስግን። እንኳዕ ንዓና ኮንኩም ይብል። ሶሪ ቪድዮ ኣይወላዕኹም።